ናይዚ መርትዕኡ እንታይ እዩ እንተ ደኣ ተባሂሉ፣ ኣብ ቁርኣን ልከሪም፣ ከምኡ እውን ኣብ ሱነት ነቢይ ሰለላሁ ዐለይሂ ወሰለም፣ ከምኡ እውን ኢጅማዕ ኣህሊ ልዕልም፣ ኣልቁርኣን ልከሪም ወሱነት ልሙጠሃራ ወልኢጅማዕ። ኢጅማዕ እዚ ሓደ ካብቲ መሳድር ምን መሳድር ሸሪዓ እዩ ማለት እዩ። እዘን እንታይ ይበሃል ማለት እዩ? ማንዕ ኣሎ ንኸይትሰግድ፣ ናይ ግድን ውዱእ ግበር ይበሃል ማለት እዩ። ሃዛ ረፍዑ ልሓደት ንብሎ ማለት እዩ። ሓንሳብ ሓንሳብ እውን ድረስዑላ ግዜ ነይራ። ነቢ ዓለይሂ ሰላቱ ወሰላም ነዛ ተሻሁድ ልኣወል ብስጁድ ሳህው ገይሮም ተኪኦማ ረሱል ዓለይሂ ሰላቱ ወሰላም። بسم الله الرحمن الرحيم. الحمد لله رب العالمين. وصلى الله وسلم وبارك على نبينا محمد وعلى آله وصحابته أجمعين. ክቡራት ኣሕዋተይ ኣሓተይ፣ ኣሰላሙ ዓለይኩም ወራሕመቱላሂ ወበረካቱ። እንሆ እምበኣር ኣልሓምዱሊላህ ረቢ ስብሓንሁ ወተዓላ ወፊቑና፣ እዚ ክታብ ናይ ፍቅሂ እንወስዶ ዘለና እቲ ኣገዳሲ ዝኾነ ኣርእስታት ናይ ኢቃሙ ሰላት ድምልከት፣ ከምኡ እውን ናይ ዘካት ድምልከት ኣብ ዝሓለፈ ብሰፊሑ ርኢና ነይርና ማለት እዩ። ብፍላይ ድማ ኣብቲ ናይ መጨረሻ ናይ ዘካት፣ ዘካት ኣየናይ እዩ ድወፆ፣ ከምኡ እውን ጥሪት ዘለዎኦ፣ ጤለ በጊዕ ዘለዎ፣ ኣግማል ዘለዎ፣ ከምኡ እውን ከብቲ ዘራብሕ እንተ ደኣ ኮይኑ፣ እንታይ እዩ እቲ ዘካት ደውፅኣሉ፣ እንታይ ከ ሽሩጥ ቅድመ ኩነት ከ ክማላእ ኣለዎ ንዝብል ብዝያዳ ርኢና ነይርና። ወሊላሂ ልሓምድ ንዕኡ ናይ ዘካት ወዲእና። ሕጂ ድማ ናይ ዘካት ልፍጥር ክንርኢ ኢና። ምኽንያቱ ኩለን ዘካት ስለ ዝኾና ዑለማ ምስቲ ናይ ዘካት ልማል፣ ናይ ዘካት ዕሩደ ትጃራ፣ ዘካት ናይ ዝሩዕ፣ በዓል ሓረስታይ ሓሪሱ ከእቱ ከሎ ኩሉ ምስ ዘከሩ፣ ብድሕሪኣ ዘካት ልፍጥር ድማ ምስቲ ናይ ዘካት ኣተሓሒዞም ይጠቕስዎ ማለት እዮም። ዘካት ልፍጥር ጠብዓን ረመዳን ጼምካ ምስ ወዳእካ ድወፅእ እዩ ማለት እዩ። ሰደቃ ኣልፍጥር ትበሃል፣ ሰደቀት ልፍጥር ይበሃል። ከምኡ እውን ዘካት ልፍጥር ድማ ይበሃል ማለት እዩ። وسميت بذلك لأنها تجب بالفطر። ዘካት ልፍጥር ዝተባሃለሉ ምኽንያት እኮ መሰፍጠርካ ረመዳን ምስ ወዳእካ፣ 30 መዓልትኻ ጼምካ፣ ወርሒ ጼምካ ምስ ወዳእካ፣ ብድሕሪኡ ስለ ትመጽእ ዘካት ልፍጥር ተባሂላ። ولا تعلق لها بالمال፣ ምስ ገንዘብ ዝተተሓዘ ኣይኮነን። እንታይ ደኣ ንዚ፣ وإنما هي متعلقة بالذمة፣ ምስ ወዲ ሰብ ዝተተሓዘ እዩ። ረበል ዓለሚን ሂብዎ፣ ጸይሙ፣ ረመዳን ወዲኡ፣ ምስ ጥዕንኡ፣ እሞ ድማኒ ጽባሕ ዒድ ክትክበሃል እንከሎ ኣብዚ ግዜ እዚ ትወጽእ እያ ማለት እዩ። فهي زكاة عن النفس والبدن፣ ናይ ኣካል እዩ፣ ናይ ነፍስኻ ዘካት ተውጽኦ እዩ ማለት እዩ። እንታይ እዩ ሕኩም ናቱ ኸ እንተ ደኣ ኢልና፣ ዘካቱል ፍጥር ዋጅብ፣ ዋጅብ እያ፣ ግዴታ እያ ማለት እዩ። على كل مسلم፣ ንኩሉ ኣስላማይ ዝግባእ እዩ። لما روى ابن عمر رضي الله عنه قال: فرض رسول الله صلى الله عليه وسلم صدقة الفطر። ኣነቢ ዓለይሂ ሰላቱ ወሰላም ሰደቀቱል ፍጥር ፈርዲ ገይሮሞ ይብል ኢብኑ ዑመር ረዲየላሁ ዓንሁ። ዓብዱላህ ኢብኑ ዑመር እንታይ ኢሉ? فرض رسول الله صلى الله عليه وسلم صدقة الفطر። ሰደቀቱል ፍጥር እኮ ነቢ ዓለይሂ ሰላቱ ወሰላም ፈርዲ ገይሮሞ። من رمضان፣ ኩሉ ነፍሲ ወከፍ ረመዳን ማለት እዩ። صاعا من تمر أو صاعا من شعير على عبد والحر والذكر والأنثى والصغير والكبير من المسلمين። ንኩሉ ዝምልከት ሳዕ ድኸውን፣ ሳዕ ማለት ኣርባዕተ ሕፍሶ ማለት እዩ። ማእከላይ ኢድ ዘለዎ ኮይኑ ሓሓፊሱ ሳዕ ምስ ዓቀንዎ እውን ዳርጋ 2 ኪሎን ፈረቓን ይኸውን ማለት እዩ። ተምሪ ድዩ ወይ ድማ ስገም ድዩ፣ ንኹሉ ኣብ ትሕቴኻ ዘለዉ፣ ውላድካ ድዩ፣ ወዲ ተባዕታይ ድዩ፣ ጓል ኣንስተይቲ ድዩ፣ ንዓቢ ድዩ፣ ዝኾነ ኣስላማይ ተውፅኣሉ ሰደቃ እዩ ማለት እዩ። ዓመት ዓመት ድሕሪ ረመዳን ቆፂርካ ማለት እዩ፣ ከ2 ኪሎን ፈረቓን ናይ ሓደ ሰብ እንዳገበርካ ንፉቀራእ ወመሳኪን ዝወሃብ ፈርዲ ገይሮሞ ነቢ ዓለይሂ ሰላቱ ወሰላም። ሽሩጥ ናይ ሰደቀቱል ፍጥር ቅድመ ኩነቱ እንታይ እንተ ደኣ ኢልካ፣ تجب زكاة الفطر على كل مسلم كبير وصغير፣ ንኩሉ ኣስላማይ ዝምልከት እዩ። እንታይ ክማላእ ዘለዎ? ኣስላማይ ድዩ? ንዓም ዘካት ኣውፅኣሉ ኢኻ። ዓብይ ኣይትብል፣ ንእሽተይ ኣይትብል። ወዲ ተባዕታይ ኣይትብል፣ ጓል ኣንስተይቲ ትብል፣ ወላ እውን ባርነት ተዝህሉ እውን፣ ባርያ እንተዝህሉ እውን፣ ወላ ንዕኡ እውን ተውፅኣሉ ማለት እዩ። وحر وعبد لحديث ابن عمر السابق. ويستحب إخراجها عن الجنين፣ ሓታ እውን ኣብ ቆልዓ ገና ዘይተወለደ ደሎ ኣብ ከብዲ ኣዲኡ ዘሎ እውን እንተ ደኣ نفخت فيه الروح፣ ሩሕ ዝተሰኹዓሉ እንተ ደኣ ኮይኑ፣ وهو ما صار له أربعة أشهر፣ 4 ወርሒ ዝመልአ እንተ ደኣ ኮይኑ፣ እዚ ሩሕ ኣለዎ፣ ይንቀሳቐስ እዩ ማለት እዩ። እዘን ንዕኡ ከይተረፈ እውን ሙስተሓብ ፍትው ይኾነልካ ሰደቃ ከተውፅኣሉ ማለት እዩ። فقد كان السلف يخرجونها عنه كما ثبت عن عثمان وغيره። ከም ሰይድና ዑስማን ድማ ዝገብርዎ ዝነበሩ፣ ከምኡውን ካልኦት ናይ ኩሉ ስድርኦም ከውፅኡ ከለዉ እንተ ደኣ ዝተጠነሰ ቆልዓ እውን ኣሎ ኮይኑ፣ እሞ ድማ ሩሕ ዘለዎ 40 መዓልቲ ዝገበረ ዝኣኸለ እንተ ደኣ ኮይኑ፣ ብማዕና أربعة أشهر፣ 4 ወርሒ ዝመልአ እንተ ደኣ ኮይኑ፣ ገና ኣብ ከብዲ ኣዲኡ ከሎ እውን ሰደቃ ተውፅኣሉ ማለት እዩ። ويجب أن يخرجها عن نفسه وعمن تلزمه نفقته። እቲ በዓል ገዛ ናይ ነፍሱን ንደቁን ወይ ድማ ንሱ ዝናብዮም ዝኾነ፣ ንስኻ ትናብዮም ግዲ እውን ደቅኻ ደይኮኑ እውን ወላ ርሑቕ እንተኾኑ ንስኻ ትናብዮም እንተ ደኣ ኮይንካ ንዕኦም እውን ሰደቀትል ፍጥር ተውፅኣሎም ማለት እዩ። من زوجة أو قريب፣ በዓልቲ ቤትካ ድያ ወይ ዘመድካ ድዩ? وكذا العبد فإن صدقة الفطر تجب على سيده። ኩሉ ዝምልከት ነቲ ዝናቢ ዝኾነ ማለት እዩ። ولذلك النبي عليه الصلاة والسلام እንታይ ኢሎም? ليس في العبد صدقة إلا صدقة الفطر። ንባርያ ሰደቃ የብሉን፣ ላኪን ሰደቀትል ፍጥር ግን ኣለዎ ኢሎም። ብማዕና እቲ ንዕኡ ጎይትኡ ኮይኑ ደሎ ንሱ ሰደቀትል ፍጥር የውፅኣሉ ማለት እዩ። ولا تجب إلا على من فضل عن قوته። ከተውፅእ እንተ ደኣ ኮይንካ ድማ እንተ ደኣ ንሓደ መዓልትን ለይትን ዝኣክል ኣለካ ኮይኑ ካብኣ ዝያዳ ከተውፅእ ኣለካ ማለት እዩ። من تلزمه نفقته وحوائجه الضرورية፣ ንዓኻ ተድልየካ ተብልዓካን ተስትየካን እንተ ደኣ ኣለትካ ኮይና ብድሕሪኣ ዘላ ዘካት ኣልፍጥር ከተውፅእ ኣለካ ማለት እዩ። فزكاة الفطر لا تجب إلا بشرطين፣ ክልተ ሸርጢ ከማልእ ኣለዎ። الإسلام فلا تجب على الكافر፣ ኣስላማይ ክኸውን ኣለዎ እቲ ተውፅኣሉ። ኣብ እስኻ ትናብዮም እንተ ደኣ ኮይንካ፣ እንተ ደኣ ኣስላም ኮይኖም ንኩሎም ሰደቀትል ፍጥር ከተውፅኣሎም ኣለካ፣ ዘካትል ፍጥር። وجود ما يفضل عن قوته፣ እታ ንስኻ ትበልዓን ትሰትያን ኣላትካ ድያ? እወ። ካብኣ ዝያዳ እንተ ደኣ ኣላትካ ኮይና ሰደቀትል ፍጥር ከተውፅእ ናይ ግድን ይኸውን ማለት እዩ። እዚአን ክልተ ቅድመ ኩነት። حكمة وجوبها፣ ንምንታይ እቲ ሕክማ ናቱ ኸ እንተ ደኣ ኢልና፣ ጠብዓን ብዙሕ ሕከም ኣለዎ። ገለ ካብኡ ዑለማ እንታይ ይጠቕሱ? تطهير الصائم፣ ንጸዋማይ የንጽሆ ማለት እዩ። مما عسى أن يكون قد وقع فيه في صيامه من اللغو والرفث። ኣብ ስያም ከለኻ ዘየድልየካ ነገር ሕማቕ ተዛሪብካ ክትከውን ትኽእል፣ ወይ ዝኾነ ነገር ጉድለት ዝገበርካዮ ንዕኡ የንጽሃካ፣ የጽርየካ ካብኡ ማለት እዩ። إقناع الفقراء والمساكين፣ እቶም ስኡናት ናይ መዓልቲ ዒድ ዘይብሎም ድማ ንዕኦም ድማኒ እታ ጉዳዮም መዓልቲ ዒድ ድማኒ ንዕኦም ተዕንግሎም ኣለኻ ማለት እዩ። عن سؤال يوم العيد፣ መዓልቲ ዒድ ሃቡና ርድኡና ኣክንዲ ምባል ኣብ ገዝኦም ኮይኖም ተሓጒሶም ንኽውዕሉ። وإدخال السرور عليهم፣ ሓጎስ ከተእትወሎም ነቶም ስኡናት ዝኾኑ። ليكون العيد يوم فرح وسرور لجميع فئات المجتمع፣ ኩሉ ተሓጒሱ ንኽውዕል ዒድ ኣልፍጥር ንኹሉ ክበጽሕ ዘለዎ ሓጎስ ስለ ዝኾነ፣ ነቶም ስኡናት እውን ናይ ግድን ምስ ሰቦም ተሓጒሶም ምእንቲ ክውዕሉ እዚ ሰደቀትል ፍጥር ይወጽእ ማለት እዩ። وذلك لحديث ابن عباس ኣሎ፣ እንታይ ዝብል ኣሎ? فرض رسول الله صلى الله عليه وسلم፣ ኣነቢ ዓለይሂ ሰላቱ ወሰላም ሰደቀትል ፍጥር ፈርዲ ገይሮሞ፣ طهرة للصائم፣ ንጸዋማይ የንጽሆ፣ من اللغو والرفث፣ ካብቲ ዘየድሊ ተግባራትን ቃላትን ዝተዛረቦ፣ وطعمة للمساكين፣ ነቶም መሳኪን ድማኒ መግቦም ናይ ዒዶም ረኺቦም ንኽውዕሉ ማለት እዩ። وفيها إظهار شكر نعمة الله عز وجل፣ ነቲ ረቢ ዝሃበካ ኒዕማ ድማኒ ሽኩር ትገብር ኣለኻ፣ ተመስግን ኣለኻ። ምስጋና ብቓልካ ጥራሕ ዘይኮነ፣ ምስጋና ናይ ተግባር ተርኢ ኣለኻ ማለት እዩ። شكر نعمة الله سبحانه وتعالى على العبد بإتمام صيام شهر رمضان። ምኽንያቱ ሮመዳን ጼምካ እዚ ኩሉ እዚ ኣጅሪ ክትረክብ እንከለኻ፣ ናይ ብሓቂ ንረቢ ከተመስግኖ ኣለካ። ካብቲ ምስጋና ሓደ ድማ ተግባራዊ ዝኾነ ምስጋና ድማ እንታይ እዩ እንተ ደኣ ተባሂሉ፣ ሰደቀት ልፍጥር እዩ። وفعل ما تيسر من الأعمال الصالحة في هذا الشهر المبارك። ኣብ ሻህር ረመዳን ማሻኣላህ ረቢ ወፊቑካ፣ ቁርኣን ቀሪእካ፣ ሰደቃ ጌርካ፣ ዘካት ዝነበረካ ሂብካ፣ እዚ ኩሉ እዚ ኸይራት እዚ ጌርካዮ ዘለኻ ረቢ እዩ ወፊቑካ ደሎ። ኣልሓምዱሊላህ ያ ረብ ዝብል ድማ ምስጋና ናይ ረቢ፣ ሽኩር ናይ ረቢ ድማ ብቓልካ ዘይኮነ ድማ ሕጂ ብተግባርካ ድማ ሰደቀት ልፍጥር ተውጽእ ማለት እዩ። ሰደቀት ልፍጥር ምቅዳር ናቱ፣ ዓቐን ናቱ ክንደይ እዩ ድወጽእ ናይ ሓደ ሰብ ንዝብል፣ الواجب في زكاة الفطر صاع من غالب قوت أهل البلد። እቲ ኣብቲ ዓዲ ዘለኻዮ ዝበልዕዎ፣ እንተ ደኣ ሩዝ ዝበልዑ ኮይኖም፣ እንተ ደኣ ስርናይ ዝበልዑ ኮይኖም፣ እንተ ደኣ ጣፍ ዝበልዑ፣ እቲ ዝበልዕዎ ዝኾኑ ኣብቲ ዓዲ ዘለኻዮ ቁት ልበለድ ሳዕ ተውጽእ ማለት እዩ። ወይ ተምሪ ወይ ዘቢብ ኣው ኣቕጥ ኢሎም። ኣቕጥ እዚ እንታይ እዩ? ጸባ ሕሩጭ ማለት እዩ። እዚ እውን ሰብ ክበልዖ ወይ ድማ ከም ርግኦ ኮይኑ ወይ ድማ ክሰትዮ ዝኽእል፣ እዚ እውን ሳዕ ተውፅኣሉ ኢኻ። ወይ እውን ሩዝ ዝበልዑ ተኮይኖም ወይ ዕፉን ዝበልዑ ተኮይኖም ዓቂንካ ሳዕ ዝኣክል ተውፅእ ማለት እዩ። للأحاديث المتقدمة። ምኽንያቱ ነቢ ዓለይሂ ሰላቱ ወሰላም ፈርዲ ዝገበርዎ صاعا من تمر، صاعا من شعير، صاعا من بر ዝብል ኣሎ ማለት እዩ። ويجوز أن تعطي الجماعة زكاة فطرها لشخص واحد። እንተ ደኣ ንስኻ 10 ኮይንኩም ኣብታ ስድራ ዘለኹም ናይ 10 ሰብ ከክልተ ኪሎን ፈረቓን ተኣኪቡ ኣሎ። እንተ ደኣ ደሊኻ ንሓደ ሰብ እውን ክትህቦ ትኽእል ኢኻ። وأن يعطي الواحد زكاته لجماعة፣ ወይ ድማ ነዚኦም ቁሩብ ነቲኦም ቁሩብ ጌርካ ድማ ከተካፍሎ ትኽእል ኢኻ ማለት እዩ። ولا يجزئ إخراج قيمة الطعام። ገለ ዑለማእ እውን እንታይ እዮም ድብሉ? ብገንዘብ ኣይተውፅእ። እነቢ ዓለይሂ ሰላቱ ወሰላም صاع من تمر، صاع من بر ካብ በሉ ልክዕ ከምኡ እኽሊ ከተውፅእ ኣለካ፣ ብገንዘብ ኣይከውንን እዩ ዝብሉ ኣለዉ። ነዓም ኣብ ገለ መዝሃብ ይበቕዓልካ እዩ ዝብል ኣሎ። ላኪን ዝበዝሑ ዑለማእ ድማ ከምታ ረሱል ዝገበርዋ ብእኽሊ ክትከውን ከላ እታ ዝበለጸት እያ ይብሉ ማለት እዮም። ጠይብ፣ في وقت وجوبها وإخراجها፣ መዓሰይ እቲ ወቕቲ ክኸውን ናይ ዘካት ልፍጥር? زكاة الفطر تجب زكاة الفطر بغروب الشمس من ليلة العيد። ጽባሕ ዒድ እንተ ደኣ ተባሂሉ ተረጋጊጹ እሞ ድማ ጸሓይ ዓሪባ ጽባሕ ድሮ ዒድ እንተ ደኣ ኮይኑ ኣብዛ ግዜ እዚኣ ዋጅብ ትኸውን ኣላ ማለት እዩ። لأنه الوقت الذي يكون به الفطر من رمضان። ኻላስ ጽባሕ ዒድ እዩ ተባሂሉ ኣሎ፣ ስሑር የብልካን፣ ኣፍጢርካ ኢኻ ክትውዕል። ካብዛ ግዜ እዚኣ ዋጅብ ትኸውን፣ ደየውፅእ ሰብ እንተ ደኣ ኣሎ ኮይኑ ናይ ግድን ንኸውፅእ ማለት እዩ። ولإخراجها وقتان። ዑለማ እንታይ ይብሉ? ክልተ ወቅቲ ኣለዋ እዛ ዘካት ልፍጥር ይብሉ። وقت فضيلة وأداء ووقت جواز። ብሉጽ ዝኾነ ግዜ ኣለዋ፣ ፍቑድ ዝኾነ ግዜ ድማ ኣለዋ። እታ ብልጽቲ ግዜ ቅድሚ ሰላት ልዒድ ደሎ ማለት እዩ። ووقت الجواز ድማ ኣለዎ። فأما وقت الفضيلة فهو من طلوع فجر يوم العيد إلى قبيل أداء صلاة العيد። ቀቅድሚ ሰላት ልዒድ ደሎ ካብ ፈጅሪ ምስ ኣዘነ ናይ ዒድ ቀቅድሚ ሰላት ደሎ ክትህብ፣ እዚ እቲ ኣፍደል ዝኾነ ይብሉ። لحديث ابن عمر أن النبي صلى الله عليه وسلم أمر بزكاة الفطر قبل خروج الناس إلى الصلاة። ቅድሚ ሰባት ናብ ሰላት ቅድሚ ምስጋዱ ከውፅኡ ነቢ ዓለይሂ ሰላቱ ወሰላም ኣዚዞም። እዘን እዚኣ እታ ፈርዲ ትኸውን ደላ ኣመራ ስለ ዘለዋ ማለት እዩ። وأما وقت الجواز፣ እቲ ዝፍቀደሉ ግዜ ኸ እንተ ደኣ ኢልና ግን፣ فهو قبل العيد بيوم أو يومين፣ ቅድሚ ዒድ፣ ቅድሚ ሓደ መዓልቲ፣ ቅድሚ ክልተ መዓልቲ ከተውፅእ ትኽእል ኢኻ። لفعل ابن عمر وغيره من الصحابة لذلك። ሰይድና እብኒ ዑመር ይኹን ከምኡውን ካልኦት ሰሓባ ቅድሚ ዒድ ከይኣኸለ ከሎ ቅድሚ ክልተ መዓልቲ፣ ቅድሚ ሰለስተ መዓልቲ የውፅኡ ነይሮም። ምኽንያቱ ኣብቲ ዒድ ምናልባሽ መስኪን እውን ክትስእን ትኽእል፣ ወይ እውን ገለ ነገር ደሻቕለካ እውን ክትረክብ ትኽእል። ኣብታ ቀዲምካ እውን ከተውፅኦ እውን ይፍቀድ እዩ። ولا يجوز تأخيرها عن صلاة العيد። ካብ ሰላት ልዒድ ግን ከተደንጉዮ የብልካን። فإن أخرجها فهي صدقة من الصدقات። ድሕሪ ሰላት ልዒድ ተውፂኻዮ ግን ከምዚ ኩላ ግዜ ብዝኾነ እዋን ሰደቃ ተውፅኦ ከምኡ ደኣ እምበሪ ከም ናይ ሰደቀት ልፍጥር ኣይሕሰበልካን እዩ። ولذلك النبي عليه الصلاة والسلام እንታይ ኢሎም? من أداها قبل الصلاة فهي زكاة مقبولة። ቅድሚ ሰላት ደውፅኣ እዚኣ እታ ቅብልቲ ዝኾነት ዘካት እያ ኢሎም። ومن أداها بعد الصلاة فهي صدقة من الصدقات። ድሕሪ ሰላት እንተ ደኣ ኣውፂዋ ግን ከም ኖርማል ናይ ኩላ ግዜ ሰደቃ ተውፅኦ ከምኡ እያ ትሕሰበልካ። ስለዚ እዛ ናይ ዘካት ልፍጥር ዝያዳ ክንግደሰሉን ከምኡ ድማኒ ኣብቲ ወቕቲ ከነውፅኦን ረቢ ይወፍቐና። ክቡራት ኣሕዋት፣ እዚ ናይ ሰደቀት ልፍጥር ኣብ መንጎ ኣእትዮም ዑለማ፣ ብድሕሪኡ ኣህሊ ዘካት፣ ዘካት ክወፅእ ከም ደለዎ ካብቲ ሃፍትኻ ዓመት ዓመት ጥሪት ተለካ፣ ጤለ በጊዕ ድዩ ኣግማል ድዩን፣ ከምኡ እውን ምስ ሓረስካ ዓፂድካ ከተእትዎ ከለኻ እውን ዘካት ከም ደሎ ፈሊጥና። ላኪን ንመን እዮም ዝወሃቡ እዞም ዘካት? ኣብታ ናይ ዒደል ፍጥር፣ ዘካት ልፍጥር للفقراء والمساكين ተባሂላ። ላኪን ናይ ካሊእ ንብረትካ ሓሲብካ ዘካቱ ተውፅኣሉ መን እዮም ድወስድዎ? ንመን ኢኻ ትህቦ እንተ ደኣ ተባሂሉ፣ ረበል ዓለሚን ኣብ ቁርኣን ልከሪም ኣብ ሱረት ተውባ መበል 60 ኣያ ገሊጹልና ማለት እዩ። እንታይ ኢሉ? إنما الصدقات للفقراء والمساكين والعاملين عليها والمؤلفة قلوبهم وفي الرقاب والغارمين وفي سبيل الله وابن السبيل فريضة من الله والله عليم حكيم። እዚኦም እዮም ثمانية أصناف ዝበሃሉ፣ ሸሞንተ ዓይነት ወይ ሸሞንተ ክወሃቡ ዝግብኦም ኣብ ናይ ዘካት ኣልማል ኣለውና ማለት እዮም። الفقراء والمساكين ቀዳሞት እዮም ተዘኪሮም። إنما الصدقات للفقراء والمساكين። ፈቂር እንታይ እዩ እንተ ደኣ ተባሂሉ፣ ፉቀራእ ተባሂሉ ደሎ ሓደ ፈቂር ይበሃል። ፉቀራእ ብዙሓት እዮም። وهو من ليس لديه ما يسد حاجته፣ ያዕኒ እኹል ድኾነ ዘይረክብ ማለት እዩ። وحاجة من يعول من طعام أو شراب وملبس ومسكن። ንነፍሱ ይኹን ወይ ነቶም ንሱ ዝዕንግሎም ዘሎ መግቢ ይኹን ድስተ ይኹን፣ ከምኡ እውን ዝለብስዎ ደይብሎም እንተ ደኣ ኮይኖም፣ እዚኣቶም ካብቲ ይህልዎም ይኸውን፣ ላኪን ካብቲ ግቡእ ስኒ ትሕቲ ፍርቂ ድውኑን እዮም። ድላዮም ክረኽቡ ዘይክእሉ እንተ ደኣ ኮይኖም፣ እዚኣቶም ንዓመት ዝኣክል፣ ንምሳሌ ናይ ገዛ ኸራይ ፍርቂ ጥራሕ ይረክብ ይኸውን፣ ርብዒ ይረክብ ይኸውን፣ ድብላዕ ድስተይ ከምኡ፣ ድለብስዎ ከምኡ፣ ንዓመት ዝኸውን ክትህቦም ትኽእል ኢኻ ማለት እዩ። እዚኦም ፉቀራ እዮም። ኣማ ምስኪን፣ መሳኪን ዝበሃሉ ሓደ መስኪን እዩ። وهو من يجد نصف كفاية أو أكثر። ይርአ ኣለዎ ቁሩብ፣ ላኪን እኹል ድኾነ ንኹሉ ድዓጹ ድማ የብሉን ማለት እዩ። ብዝተወሰነ ነገር ዝውንን ክኸውን ይኽእል እዩ። ላኪን ዕዳ ኣለዎ። ናይ ሰብ ዕዳ እኮ ንበይኑ ክመጸና እዩ። ላኪን እኹል ድኾነ፣ እታ፣ ያዕኒ፣ ንዓመት ዝኣክል ዘይብሉ እንተ ደኣ ኮይኑ፣ እዚ ድማ መስኪን ይበሃል ማለት እዩ። እዚ መስኪን እኮ ኣሕያነን ኣለዎ ርኹብ እዩ ትብሎ፣ ላኪን ኩሉ ነገራት ከማልእ ዘይክእል፣ ብዙሕ ነገራት ዝጎድሎ እንተ ደኣ ኮይኑ መስኪን እዩ። ብማዕና ገለ እኮ እንተወነነ። ኣማ ፈቂር ላኪን ካብቲ መስኪን ዝተሓተ ፈቂር ይበሃል። እዚ ከምዚ ገይሮም ዑለማ ድፈልይዎ ኣሎ ማለት እዩ። ካሊእ ካብቶም ረቡና ዓዘ ወጀል ዝጠቐሶም፣ إنما الصدقات للفقراء والمساكين ምስ በለ፣ والعاملين عليها ኢሉ። እዚኦም عاملين عليها جمع عامل، وهو من يبعثه الإمام لجباية الصدقات። ሓላፍነት ተዋሂቦም ኩላቶም እዚኣቶም ሰራሕተኛታት እዮም። ይኸዱ እንዳ እገለ ድኳን፣ ዘካት ከይዶም ጸብጻብ ይገብሩ። እቲ ሓላፊ እዩ ኣዚዝዎም ደሎ ማለት እዩ። መሊሶም ድማ እንዳ እገለ ከይዶም ጥሪት ኣለዋ፣ ካብኡ 40 ጣል በጺሐን፣ እዚኣ ከተውጽኣ ኣለኻ እንዳበሉ፣ ከምኡ ገይሮም ኣብቲ ናይ ስራሕ ናይ ዘካት ድተዋፈሩ፣ እዚኣቶም ኣብጺሑን ድመልሶምን ነቲ ስራሕ ንኸካይድዎ፣ እዚኣቶም العاملين عليها ይበሃሉ ማለት እዮም። እንተ ደኣ ኣብ ሸሪዓ ደለዎ ቦታ ኮይኖም፣ እዚኣቶም ፍሉጣት እዮም። ክንደይ ክንደይ እቲ ድወጅበካ ናይ ዘካት፣ እዚኦም ክመጹኻ እዮም። ንሳቶም ክሓስቡልካ እዮም ተባሂሉ ኣሎ። መጺኦም ይሓስቡልካ፣ ኩሉ እቲ ክስታይ ኣኪቦም የምጽእዎ ኣለዉ። ሰራሕተኛታት والعاملين عليها ተባሂሎም ደለዉ፣ ክሳብ እቲ ስራሕ ዘካይድዎ ዝኣኽሎም ይወሃቡ ማለት እዮም። إنما الصدقات للفقراء والمساكين والعاملين عليها والمؤلفة قلوبهم። እንታይ እዮም እዞም مؤلفة قلوبهم ዝበሃሉ ድማ? وهم قوم يعطون الزكاة፣ ካብ ዘካት ድወሃቡ እዮም። تأليفا لقلوبهم على الإسلام وإن كانوا كفارا። ያዕኒ ናብ እስልምናስ ይቐርቡ እዮም፣ ክኣትዉ ይደልዩ እዮም። ዝያዳ መሓባ ንኽገብሩ ድማ እዚኣቶም ይወሃቡ ማለት እዮም። وتثبيتا لإيمانهم፣ ኢማን ቀጥ ክብሉ ማለት እዮም። إن كانوا من ضعفاء الإيمان፣ ኢማን ኣለዎም ላኪን ደዒፍ ዝኾነ ጸርጸር ዝብሉ ኣለዉ። ነዚኣቶም ድማ ተስቢተን፣ ኣብሽር፣ ናይ ኣዱንያ ነገር ተኾይኑ ነህልካ ናይ ኣዱንያ ኢልካ፣ ኣዱንያ እንታይ፣ ኩሉ ረኽቦ፣ ያዕኒ፣ ኢማን ደሎ ኢማን ደይብሉ ረቢ ዝህቦ እዩ፣ ኣብሽር ኢልካ፣ ያዕኒ፣ ቀጥ ንኽብል ኢልካ ትህቦ ማለት እዩ። እዚ مؤلفة قلوبهم ይበሃሉ ማለት እዮም። ወይ እውን ደዒፍ ዝኾነ ቀጥ ዘይትብል ኢኻ፣ ኣብሽር፣ እንካዚ ክዳንካ ትገዝኣሉ፣ እዚ ድማ ከምዚ ትገብረሉ ኢልካ ቀጥ ንኽብል ኣብ ዲኑ እውን ትህቦ ማለት እዩ። ከምኡ ድማ ብድሕሪኡ المؤلفة قلوبهم ምስ ተዘከሩ ብቁርኣን፣ وفي الرقاب ኢሉ ربنا عز وجل جمع رقبة، والمراد بها العبد المسلم أو الأمة يشترى من مال الزكاة ويعتق። ኣብ ባርነት ዘሎ፣ ሕጂ እኮ የለን፣ ላኪን ኣብ ባርነት ዝነበሩ ነዚኣቶም ድማ ካብቲ ናይ ዘካት ሂብካ ካብ ባርነት ነጻ ትብሎም፣ ነጻ ኾኑ ማለት እዮም። ወይ ድማ ኣነ ክሰርሐ፣ ሰሪሐ፣ ሰሪሐ ክንድዚ ክህበካ እየ፣ ነጻ ክትብለኒ ኢልዎ ነቲ ጎይትኡ ማለት እዩ። ሕራይ ኢልዎ፣ ይሰርሕ ኣሎ፣ ይጽዕር ኣሎ፣ እተን ጎዲለንኦ ደለዋ ትህቦ ነጻ ንክኸውን ማለት እዮም። እዚኦም እዮም وفي الرقاب ዝበሃሉ ኣብዛ ናይ ሱረት ተውባ ተዘኪሮም ደለዉ ማለት እዮም። وفي الرقاب። ብድሕሪኡ الغارمون ኢሉ፣ والغارمون እዚ جمع غارم ይበሃል ማለት እዩ። وهو المدين፣ በዓል ዕዳ፣ ዕዳ ዝተተሓዘ ሰብ ድማ ዘካት ይወሃብ እዩ። الذي تحمل دينا في غير معصية الله عز وجل ማለት ንሕማቕ ነገራት ኢሉ ዘይኮነ፣ ያዕኒ ንስድርኡ ገለ ነገር ነይርዎ፣ እዚኣ ክገብር እየ ኢሉ ተለቂሑ ብልቓሕ ተታሒዙ ኣሎ። ገለገለ እኮ ይውንን እዩ፣ ላኪን ብርቱዕ ካብ ዓቕሙ ንላዕሊ ድማ ዕዳታት ኣለዎ። ነዚ ድማ ልቓሕ መኽፈሊ ክኾኖ ድማ ትህቦ ማለት እዩ። ወይ እውን ክልተ ዝተባኣሱ ነይሮም፣ ብምሒር ዕርቅን ሰላምን ንኽገብሩ ኢሉ፣ እንታይ ኢኻ ኮይንካ? ወላ ኣነ እዚ ገንዘበይ ወሲዱ ኻላስ ሰማሕ ሰማሕ ደኣ እምበር ተባህሎ፣ እቲ ዕዳ ኣነ እየ ድኸፍሎ ኢሉ ዕዳ ባዕሉ ተሰኪሙ ማለት እዩ። ሕጂ ክኸፍል እየ እንዳበለ ከሎ፣ ጸገም ረኺብዎ ክኸፍል ኣይከኣለን። እዚ ذات إصلاح ይበሃል። ንኢስላሕ ኢሉ ኣብ ዘይነበሮ ዕዳ ኣትዩ። ነዚ ድማ ንዓ በል ስኻ ንኸይር ኢኻ ደሊኻ ኔርካ ኢልካ ዘካት ይወሃብ፣ ዴን ናቱ፣ ዕዳ ናቱ ንክኸፍል ማለት እዩ። ወላ እኳ ሓንሳብ ሓንሳብ ነይርዎ ክኸውን ይኽእል እዩ፣ ክእለት ነይርዎ፣ ላኪን መኽፈሊ ነዘን ዕዳ ግን ስኢኑ ማለት እዩ። እዚ ድማ ካብ ናይ ዘካት ይወሃብ። في سبيل الله፣ وفي سبيل الله ዝበሎ ربنا عز وجل المراد به الغزاة في سبيل الله፣ لله ኢሎም في جهاد في سبيل الله፣ ምእንቲ ዲኖም ዝሕልዉ ዝቆሙ ድማ፣ ነዚኣቶም ድማ ዘካት ይወሃቡ ማለት እዮም። وابن السبيل ኣብታ ሻምናይ ተዘኪሩ ዘሎ፣ وهو المسافر المنقطع፣ ገያሻ እዩ፣ ሃፍቲ ኣለዎ ብዓዱ፣ ኣብዛ ሓደ ዓዲ ምስ መጸ ግን ዋላ ሓንቲ ዘይብሉ ተሪፉ፣ ንዓዱ መምለሲ ስኢኑ። ኣንታ ኣብ ዓደይ ተዝህሉ እኮ ክንደይ ንብረት እዩ ነይሩኒ ይብለካ። ዋላ ሓንቲ የብለይን ሕጂ፣ እሞ ኸ ደኣ ኻላስ መምለሲኻ ትኸውን ተባሂሉ ዘካት ይወሃብ ማለት እዩ። ابن السبيل እዩ ዝበሃል። وهو المسافر المنقطع عن بلده الذي يحتاج إلى مال። ብፍላይ ከምዚ ሕጂ ኣጋጢሙ ዝነበረ ኣብ ዝኸደ ዓዲ ኣብ ዘለዎ ምውጻእን ምእታውን ስኢኑ ተሸጊሩ፣ ነዚ ابن السبيل ይበሃል። ነዚኦም ድማ ዘካት ይወሃቦ፣ መምለሲ ናብ ቦትኡ ዝኾነ ማለት እዮም። إذن እዚ እቲ ዘካት ድወሃቡ ሰባት፣ ከምኡ ድማ ካብዚ ሓቂ ናይ ዘካት ንኽትህቦም ዝፍቀድ ዝኾነ ማለት እዮም። الزكاة ይብሉ ዑለማ፣ الأغنياء والأقوياء المكتسبون حظ የብሎምን፣ ዕድል የብሎምን። ክሰርሕ እናኸኣለ፣ ክእለት እናሃለዎ፣ ሰነፍ ሱቕ ኢሉ ሓንቲ ክሰርሕ ዘይደሊ እንተ ደኣ ኮይኑ፣ ዘካት ኣይወሃብን ኢሎም። ምኽንያቱ ሓዲስ ኣሎ ናይ ረሱል ዓለይሂ ሰላቱ ወሰላም፣ ላ ሐዘ ፊሃ ሊገኒይን ወላ ሊቀዊይን ሙክተስብ። ክእለት ዘለዎ ድልዱል እንዳሃለ ክሰርሕ እንዳኸኣለ ደይሰርሕ እንተ ደኣ ኮይኑ ግደ የብሉን ካብ ናይ ዘካት ዝብል ኣሎ ማለት እዩ። እዘን ዘካት ነቶም ፉቀራ መሳኪን ኣልዓሚሊነ ዓለይሃ ሙኣለፈቲ ቁሉብሁም ወፊ ሪቃብ ወልጋሪሚን ወፊ ሰቢልላህ ዝተባሃሉ ነዚኣቶም ትወሃብ እያ ማለት እዩ። ገለ ቁሩብ ዝተረፈና ካብቲ ናይ ዘካት እውን ኣሎ። ንዐአን መሊእና ኣብ ሓድሽ ኣርእስቲ ክሳብ ንራኸብ ነስተውዲዕኩሙላህ። ወሰለላሁ ወሰለመ ዓላ ነቢይና ሙሓመድ።